سلام كبرات تخاتلتي داسني اكستران حجيا بستدال وزيناتات ابقيح بحر زل كونتات نابأسكا في الدرجة عاريقولا بزلقوان حوتي مركبنا امريكا مهرا ومقلاصو ايتيبيا اب قداي تايوانا ملكتا زلوهم مرقص بزملكت هيباتو زلا مقلصي بوليس ارترا بكلتشحن عسران سلستان قبنات بشومنتنت بخلت مئتاويت موساخو مقلاصون تشاينا نتمهارو يونيفرسيتي اديس ابا هيباتو زلا عدلن كالن زتقالك خونيو ابزا چانل دمان وتر تخاتلتنا مخان سبسكرايب كتقبرون نتناي دول ملكت كتوقون بخبري يقدمكم ابقيح بحر زلو كونتات كم معلتنا معلتي اندا قددا ابز مسألو زلو اوان عطوات حوتي ابكينات وشمت قازا زلو مرقصي كم زي تغيره قندي تزاتاي وكيل نايتو جلته زاريبو اقول زينا رويترز زارربو محمد عبد السلام ابل علينا باسرائيل زخدا مراخب زكايدو زلو متقعتات كم زغصل يافليتو اتي قند تزاتاي وكيل حوتي اب مغلصيو نا اسرائيل وي نابت تغويت زلو مريت فلسطين زخدا مراخب نمقداب زغبر متقعتات كقصل يكبل تزاريبو قند طلباتهم اوش متقازاز قصل زلو وتهدرو متقعت اسرائيل دو كبلن سب اورديت ناب سمينن دوبن اتا زوبا كبصحن مخانون اتوكل غليصو مس اسرائيل زخون ركب زيبلن مرخب جن بسلام كحلفا كم زخلا يغليص زلا حوتي اب قيح بحري متقعتاتو كقصل مخاني يغلصلا بزلو وان دما لومي اب قيح بحري حانتي بامريكا تونن ناي صعنات مركب كم زهر متغليصو بريطانياوي تكالصتا بحري امبري اتا اب دوباو جماجم يمن بميسايل زتهرمت مركب بامريكا اتونن ناي صعنت مركب مخانا غليصو بمسرت امبري اتي متقعتين ربحاتات امريكا علامات زغبر كوينو امريكا اب يمن اب لعلو وتهدراو بوتاتات حوتي نزفصمتو وتهدراو متقعتي ملسن مهابز تفصمي يلو امبري ابتا مركب بارع كم زغاطمه خصبصبن كلو انت خونه جن كسب حج زخونه مغدات خمزي لي يحبر اتا مركب مس اسرائيل متاثر كم زي بلاون مرمرا كم استغبري تقص تكالص اتا سرحيتات نقد بحر عباي بريطانيا قديمو كم زغلصو اتا مركب ابطقا ودباويت كتم عدن يمن كابل علي بميسايل كم استهرمت يحبير نيرو اتا بعطقات حوتز استهرمت نقداويت مركب ام في جبرالتار ايجل استبهالت مخاناون سراويت امريكا حبيرو اما اكلاي مبرغ زتوافره ما اكلاي از سراويت امريكا بتويتر ابزهاب حبريتا ابتا مركب بزعبا بسبات زبصح غدات يغون عب عنوت زحبرو يلن غعز ادما تقصل الايلو اكايد اتا مركب زخونه ايجل بالك شيبين زتبهالت تكالب وغنو كم زحبرو اتا خب جماجم استات 250 كيلومتر رحيقه زنبرت ناي صعنت مركب بزي تفلطته وانጫፍ كم استهرمت አረጋግጽላ ኣብ ከብዳ ወሱን ማህሰይቲ ወሪድዋሎ ግን ኣብ ደሓን ኩነታት ኮይና ካብቲ ከባቢ ትወጽእ ኣላ ኢሎ በኻሊ ወገን ቀዳማይ ሚኒስተር ብሪጣንያ ሪሺ ሱናክ ስጉምቲ ቅድሚ ውሳዱ ነቶም ኣብ ልዕሊ መራኽብናን ባሕረኛታትናን ተኩሶም ዝበሎም ጉጅለ ሑቲ እኹል መጠንቀቕታ ከም ዝተዋሃቦም ተዛሪቦ ንፓርላማ ሃገሩ ኣብ ዝሃቦ መብርሂ ነቲ ኩነታት ናብ ዝለዓለ ጥርዚ ናይ ምዕራግ ውጥን ከም ዘይብሉን እቲ ስርሒት ወሱን ምዃኑን ብምግላጽ ሑቲ ናብ ዝኸፍአ ደረጃ ከየዕርግዎ ኣጠንቂቑሎ مونغو امريكان تشاينان بغداي بريزيدنتاو مرጫ ታይዋንን امريكا زهبت قبر ملسن وطر تفطير الله بزلوان اثيوبياون لكع كم ኤርትራ نبوليسي حانت تشاينا كم تدقف بمغلاص جينا اب مرغصيا كم زلا وابقال منستر وصاي غدايات اثيوبيا امباسادر ملس عالم غليصو ات امباسادر مس منغستاويت معكن زينا اثيوبيا ابز غبرو قال محتت هاغورو اثيوبيا مرغصيا كم زي تغيرن نبوليسي حانت تشاينا كم تدقفن غليصو كم ذكر ኤርትራውን ትማሊ መዝተፈጢሩ ዘሎ ወጥረ በዝተሓዝ ንፖሊሲ ሓንቲ ቻይና ዘለዋ ደገፍ ከተረጋገጽ እንከላ ካብ ቻይና ናይ መስጋና መልእኽቲ መጽዋዮ ኢትዮጵያ በጉዳይ ምስ ሶማሊላንድ ዝተፈራረመ ተውዕል ምስ ሶማሊ ኣብ ወጥረ ኣትያቱላ ብዘለዋን ሚኒስትሪ ወጻኢ ጉዳያት ቻይና ንሓድነትን ልዑላውነትን ሶማል ከም ዘደገፍ ዕላው ድሕሪ ምግባሩን ልኡኽ ሰይድሉን ኣብ ዘለዋንዩ ኢትዮጵያ ኣብ ናይ ሓንቲ ቻይና ፖሊሲ ኣመርገጺ ዝተቀየረ ነገር ከም ዘየለን ንናይ ሓንቲ ቻይና ፖሊሲ ከም ትደግፍን ዕላው ትገብር ኢትዮጵያ በሓደ ጥር ምስ ሶማሊላንድ ኣፍ ደገ ባሕረ ከርክባ ዝኽእል ሰነድ ናይ ምርዳእ ከም ዝፈረመት ዝከር ኮይኑ ድሕርቲ ስምዕ ድማ ዝተፈላለየ ሃገራት ኣብ ጎኒ ሶማል ከም ዘለዋ ዕላው ክገብራ ተራእየን ነይረን ቻይና ድማ ከም ካልኦት ሃገራት ኣምባሳደራ ናብ ሶማል ብምልኣኽ ንሓድነትን ልዑላውነትን ሶማል ከም ትደግፍ ዕላው ብምግባር ሃገራት ትዞባ ፍልልያተን ብዲፕሎማሲ ክፈት ሓያ ጻውዒት ኣቕሪባ ዝነበረት እታ ንሶማሊላንድ ካባይ ዘይትፍላ ኣካለይ ኣትብላ ሶማልወን ልክዕ ከም ኤርትራን ኢትዮጵያን مزه ناي تايوان وطرا ملكتا وصياتا بزلا مغلصي سومال نتايوان اكال كم تشاينا خمتريان بوليسي حنت تشاينا كم تدغفن يا غليصا
ኣብ ኢትዮጵያ ኣብታ በሰንኪ ኩናት ንኽልተ ዓመት ተሃስያት ጽንሐት ሕጂ ድማ ምስ ድርቂ ትቃለስ ዘላ ክልል ትግራይ ህፃናት ዝርከብዎም ኣስታት 225 ሰባት በጥሜት ከም ዝሞቱ ሰብ መዚ ተኸባቢ ገሊጾም ካብዚኦም ሞት ናይ 209 ሰባት ኣብ ከተማ ዕዳጋ ዓርቢ ዘጋጠመ ምዃኑ ሰበስልጣን ጥዕና ዝጠቐሰ ክልላዊ ቴሌቪዥን ትግራይ ሓቢሩ ብተወሳኺ በሰንኪቲ ኣብ 2022 ዝተዛዘመ ደማዊ ኩናት ንኽልተ ዓመት ተመዛቢሎም ዝጸንሑ 16 ሰባት እውን በጥሜት ከም ዝሞቱ እቶም ሰበስልጣን ገሊጾም ሰብ መዚ ትግራይ ኣቐዲሞም በሚልዮናት ዝቑጸሩ ሰባት ምስቲ ብ1951 ብ1977 ብግእዝ ዘጋጠመ ድርቂ ዝመሳሰል ሓደጋ ኣንጸላሊዎም ከም ዘሎ ምግላጾም ዝዝከር እዩ ብሰንኪቲ ቅድሚ 40 ዓመት ዝተኸስተ ድርቂ ዘስዓቦ ጥሜት ኣስታት 1.2 ሚልዮን ከም ዝሞቱን ዝበዝሑ ካብቶም ግዳያት ህፃናት ዝርከብዎም ተወለድቲ ትግራይ ከም ዝነበሩን ይሕበር ፕሬዝደንት ግዚያዊ ምምሕዳር ክልል ትግራይ ጌታቸው ረዳ እቲ ኣጋጢሙ ዘሎ ቅልውላው ምስቲ ናይ 1977 ዘጋጠመ ብንጻር 91 ሚእታዊት ትግራይ ሓደጋ ሞትን ጥሜትን ኣንጸላሊዋ ኣሎ ክብል ተዛሪቡ ነይሩ እዩ ኮሚሽነር ኮሚሽን ምክልኻል ሓደጋን ቅድመ ምድላውን ትግራይ ዶክተር ገብረ ህይወት ገብረ እግዚአብሔር ብወገኑ እቲ ከቢድ ዝበሃል ድርቂ ኣብ ትግራይ ብ1951ን ብ1977ን ግእዝ ዝነበረ እዩ ካብኡ ዝገደደ ኣጋጢምና ዘሎ ኢሉ ነይሩ ኣብዚ እዋን ድማ ብፍላይ ኣብ 5 ዞባታት ትክልል ብዘጋጠመ ድርቂ ብሚልዮን ዝቑጸር ህዝቢ ንሓደጋ ጥሜት ከም ዝተቃልዐ ሰብ መዚ ትክልል ክገልጹ ጸኒሖም ኣለዉ እንተኾነ ግን ሰበስልጣን መንግስቲ ፌደራል ኣብ ኢትዮጵያ ይኹን ኣብ ክልል ትግራይ ጥሜት ኣሎ ዝበሃል ጸብጻብ ብምንጻግ ሓገዝ ንምዕዳል ይስራሕ ከም ዘሎ ይገልጹ ብጽሕፈት ምውሃት ሰብኣዊ ጉዳያት ውድብ ሕብራት ሃገራት ኦቻ ቅድሚ ሒደት መዓልታት ኣብ ዘውፅኦ ጸብጻብ ግን ኣብ ክልላት ኣምሓራ ትግራይ ኦሮሚያ ዓፋር ደቡብ ኢትዮጵያን ደቡብ ምዕራብን ዝርከቡ ዜጋታት በሰንኪ ድርቂ ኣብ ከቢድ ጸገም ከም ዝርከቡ ኣመልኪቱ ነይሩ እዩ ብመሰረት እቲ ጸብጻብ በሰንኪ ግጭታት ድርቂ ውሕጅን ኣብቲ ሃገር ሓገዝ መግቢ ዘድልዮም ብድምር ልዕሊ 20 ሚልዮን ሰባት ኣለዉ ካብዚኦም ኣስታት 4 ሚልዮን ሰባት ድማ ህጹጽ ሓገዝ መግቢ ዘድልዮም እዮም ኢሉ ነይሩ ውድብ ሕብራት ሃገራት ንሰበስልጣን ክልል ኣምሓራን ትግራይን ብምጥቃስ ሰብኣዊ ሓገዝ ብእዋኑ እንተዘይተዋሂቡ በሰንኪ ድርቅን ሕጽረት መግብን ብቁልጡፍ እናገደደ ዝኸይድ ዘሎ ሰብኣዊ ኩነታት ዘስካሕክሕ ሳዕቤን ከምጽእ ከም ዝኽእል ኣተሓሳሲቡሎ ፖሊስ ኤርትራ ብ11 ጥሪ ኣብ ኣስመራ ኣብ ዝገበሮ ኣኼባ መደባት 2023 ብምግምጋም ኣብ እማመ ውጥን 2024 ከም ዘተየ ክግለጽ እንከሎ ኣብቲ ሓለፍቲ ጨናፍር ኣዘዝቲ ዞባታት መደበራት ፖሊስን ካልኦትን ዝተረኽብሉ ኣኼባ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘቕረቦ ጸብጻብ ምስ ዓመተ 2022 ብምንጻር በደረጃ ሃገር ገበናት ብ8.2 ሚእታዊት በደላት ድማ ብ14.6 ሚእታዊት ከም ዝወሰኸ ገሊጹ ሓደጋታት ተሽከርከርቲ ብዝምልከት መጠን ሓደጋታት ካብቲ ናይ 2022 ብ4.4 ሚእታዊት እኳ እንተነከየ ብዘጋጠመ 3525 ሓደጋታት 128 ሞት 1613 ከቢድን ቀሊልን መቑሰልቲ ልዕሊ 42 ሚልዮን ናቕፋ ዝትመን ክሳራ ኣብ ንብረት ከም ዝወረደ ኣመልኪቱ ጥሕሰት ሕጊ ትራፊክ ንምቁፅጻር ኣብ ዝተዓመ ስራሕ 7886 መራሕቲ መካይን ብሓደገኛ ኣመራርሓ 389 ብኣልኮላዊ መስተ 2472 ብዘይተሓደሰ መምርሒ ፍቃድ 14050 መቐነት ብዘይ ምጥቃም 11836 ተሽከርከርቲ ዓመታዊ ምርመራ ብሎክላውዶ ብዘይ ምግባር ተኸሲሶም ሕጋዊ ስጉምቲ ከም ዝተወስደሎም ኣረድዩ ንሱ ወሲኹ 1559 ገበናትን 12 በደላትን ፈጸምቶምን ዘይተለለዩ ተባሂሎም ተመዝጊቦም ምህላዎም ብምጥቃስ መደበራት ፖሊስ ተዋሂደን ምስ ሕብረተሰብ ተሓቢረን ንምቅልዖም ከምኡውን ብትሕቲ ዕድመ ዝፍጸሙ ገበናት ንምንካይ ዕቱብ ጻዕሪ ይካየዳሎ ክብል እውን ተዛሪቦ ኣብ ዩኒቨርሲቲ አዲስ አበባ ከመሃሩ ዝጸንሑ 143 ተምሃሮ በመንግስቲ ቻይና ዝተዳለወ ናይ ምርቃን ድሕሪ ምርቃን ትምህርቶም ንምክትታል ዘኽእሎም ማህደረ ትምህርቲ ተዓዊቶም ግዚያዊ ፕሬዝደንት እቲ ዩኒቨርሲቲ ሳሙኤል ክፍለ ኣብ ስነ ስርዓት ምዕዳል ናይ ማህደረ ትምህርቲ ኣብ ዝሃቦ መግለጺ ምሕዝነት ቻይናን ኢትዮጵያን መንግስቲ ቻይናን ዝተፈላለዩ ዩኒቨርሲቲታት ቻይናን ምስ ዩኒቨርሲቲ አዲስ አበባ ሓያልን ትርጉምን ዘለዎም ምትሕባር ከም ዘለዎምን ኣብቲ ዩኒቨርሲቲ ድማ ኣብ ዝተፈላለዩ ዓውዲ ንብዙሓት ተምሃሮ ማህደረ ትምህርትን ስልጠናን ከም ዝህቡ ይገልጹ ኣመንጎ ትካላት ትምህርቲ ቻይናን ኢትዮጵያን ዘሎ ምትሕባር ኣብ ድልድል ምትእሳር ቻይናን ኢትዮጵያን ይንጸባረቕ ኣለዎን ኢሎም ኣምባሳደር ቻይና ኣብ ኢትዮጵያ ዛኦ ዚዩዋን ብወገኑ ተቐበልቲ ናይቲ ማህደረ ትምህርቲ ኣብ ማሕበረ ኢኮኖሚያዊ ምዕባለ ኢትዮጵያ እጃሞም ከበርክቱ ትጽቢቶም ምዃኑ ገሊጹ ሓደ ካብቶም ተቐበልቲ ናይቲ ማህደረ ትምህርቲ ዝኾነ ሙልጌታ ኣየለ እቲ ዕድል ንዕኡን ንብጾትን ተምሃሮ ትምህርቶም ንቕድሚት ንኸስፍሑን ኣብ መወዳእታ ድማ ምዕባለ ኢትዮጵያ ኣበርክቶ ክገብሩን ከም ዝሕግዞም ገሊጹ ኣብ ስነ ስርዓት ትሽል
ሽልማት ማህደረ ትምህርቲ ኣብ ውድድር ብቕዓት ቋንቋ ድልድል ቻይና ዝተዓወቱ 22 ኢትዮጵያውያን ተምሃሮ እውን ሽልማት ተዋሂብዎም ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም